سلام كبرات عزبتنا كم يصنحكم على توزينا سبورت حزلكم قريبه زلخو ناتنائيل زميكيلم مكتزالكم دما بخبري عدم ጨንፈር ሚኒስትር ትምህርቲ ንኡዘባ ደቡባዊ ምብራቅ ኣብ ኣካዳሚያውን ስፖርታውን ንዝተዓወቱ ተማሃሮ ኣታቢዑም ኣብቲ ዝሓለፈ ዓርቢ ኣብ መባእታ ቤት ትምህርቲ ኣብርሃ ባሕታ ዝተኻየደ ናይ ምዕዳል ሽልማት መምሃራን ወለዲ ዕዱማት ኣጋይሽን ተማሃሮን ኣብ ዝተረኽቡሉ ኣጋጣሚ ብክብ ዝበለ ስነ ስርዓት ተኻይዱ ሓላፊ ባህልን ስፖርትን ናይቲ ንኡዘባ መምህር ሳምሶን መሓሪ መኽፈቲ ቃል ኣብ ዘስማዓሉ ለተሰረኸበ ውፅኢት ብሳላ ተሳታፍነት መምሃራን ወለዲ መሻርክቲ ኣካላትን ምዃኑ ድሕሪ ምግላጽ ሓፈሻዊ ናይቲ ዝካየድ ዝነበረ ውድድራት ኣወንታውን ኣሉታውን ጎድንታ ድማ ሓደ በሓደ ገሊጹ ኣስዒቡ ደረጃ ቤት ትምህርትን ብውልቅን ንዝተዓወቱ ዝተረኽበ ውፅኢትን ኣተኣሳሲሩ ከዓ ኣስማት ዕውታት ዘርዚሩ ኣብ ናይ ኣብያተ ትምህርቲ መባእታ ኣብ ውድድራት ኩዕሶ እግሪ ደቂ ኣንስትዮ ዝተዓወታ ቀዳሚት ጎዳይፍ ካልእቲ ማይ ወላኹ ሳልሲት በሉል ኣብ ናይ ደቂ ተባዕትዮ ቀዳሚት ፊንላንድ ሙሴን ካልእቲ ደንበ ሰንበል ሳልሲት ጎዳይፍ ኣብ ውድድራት ኩዕሶ እግሪ ደቂ ኣንስትዮ ማእከላይ ደረጃ ቀዳሚት ባና ካልእቲ ብድሆ ሳልሲት ፍኖቶ ጥበብ ክዕወታ እንከለዋ ኣብ ናይ ደቂ ተባዕትዮ ቀዳሚት ብድሆ ካልእቲ ደንበ ሰንበል ሳልሲት ባና ኣብ ውድድራት ኩዕሶ መርበብ ቀዳሚት ባና ካልእቲ ደንበ ሰንበል ሳልሲት ፍኖቶ ጥበብ ኣብ ተመሳሳሊ ውድድር ደቂ ተባዕትዮ ቀዳሚት ባና ካልእቲ ደንበ ሰንበል ሳልሲት ፊንላንድ ሚስዮን ኮይነን ኣብ ውድድራት ኩዕሶ ሰኪዔት ደቂ ኣንስትዮ ቀዳሚት ቤት ትምህርቲ ፊንላንድ ሙሴን ካልእቲ ቤት ትምህርቲ ደንበ ሰንበል ሳልሲት ቤት ትምህርቲ ዓወት ኣብ ደቂ ተባዕትዮ ቀዳሚት ዓወት ካልእቲ ደንበ ሰንበል ሳልሲቲ ፊንላንድ ሙሴን ክኾና እንከለዋ ኣብ ውድድራት ባይት ቴኒስ ባድመንተን ቸዝን ዝተዓወታ መባእታን ማእከላይን ደረጃ ክሽለማ እንከለዋ ብደረጃ ጎብለል ካብ ዝተዋህበ ሽልማት መባእታን ማእከላይ ደረጃ ኣብያተ ትምህርቲ ጎዳይፍን ባናን ጎብለል ክኾና ክኢለን ኣብቲ ዝተኻየደ ናይ ምዝዛም መደብ ነፍሲ ወከፍ ውልቂ ተምሃራይን ብደረጃ ጋንታ ንዝተዓወቱ ናይ ዋንጫ መዳልያ ሙሉእ ዕጥቅን ኳዓሳሱን ካብ ኢድ ነፍሲ ወከፍ ሓለፍቲ ሽልማቶም ተቐቢሎም ኣብቲ ኣጋጣሚ ሓላፊ ንኡዘባ ደቡባዊ ምብራቅ መምህር ኣብርሃሌ ኣረፋይነ ኣብ ዘስምዑ ቃል ኣብቲ ዝተኻየደ ውድድር እጃሞም ንዘበርከቱ መምሃራን ወለዲ ተምሃሮ ድሕሪ ምምስጋን ንኡዘባ ደቡባዊ ምብራቅ ብጨንፈር ሚኒስትር ትምህርቲ ዞባ ማእከል ኣብ ዝተኻየደ ስፖርታዊ ውድድራት ንመበል 50 ግዜኣ ጎብለል ክትከውን ብብቅዓ የውሃናኡ ገሊጹ ኣብ ዝቕፅል ዓመት ከዓ ዓወት ከመዝግቡ ተመንዩ ኣብቲ ናይ ምዕዳል ሽልማት ኣጋጣሚ ብተምሃሮ ቤት ትምህርቲ ኣብርሃ ባሕታ ካብ ነፍሲ ወከፍ ቤት ትምህርቲ ዝተዋጽኡ ተምሃሮን ብዘቕረቦ ስነ ጥበባዊ መሰናዶታት ደሚቑ ነይሩ በምኽንያት መበል 31 ዓመት በዓል ናጽነት ኤርትራ ኣብ ዞባ ጋሽ ባርካ ኣብ መንጎ ንኡስ ዞባታት ጎልጅ ተሰነይ ባሮንቱ ኣቁርደት ላዕላይ ጋሽ ሻምበቆን መደብ ተሰሪዑ ንሰለስተ መዓልታት ዝተኻየደ ቅድድም ብሽክለታ ብውዕውዕ መንፈስ ተዛዚሙ እቲ ሰለስተ ዲቪዥናት ደቂ ተባዕትዮ ክልተ ጉጅለ ናይ ደቂ ኣንስትዮ ዝተሳተፍዎ ቅድድም ብሽክለታ 31 ተቐዳደምቲ ሳልሳይ ዲቪዥን ኣብ ሰለስተ መድረኻት 120 ኪሎ ሜትር ምሽፋን ኣብ ዝተኻየደ ቅድድም ናትናኤል ክብሮም ካብ ባሮንቱ ብ12 ነጥቢ ቀዳማይ ክኸውን ከሎ ኣቤል ተስፋለት ካብ ተሰነይ ብ11 ነጥቢ ካልኣይ ሪሞን ሙሉጌታ ካብ ኣቁርደት ብ11 ነጥቢ ብመዓል ተበሊጹ ሳልሳይ ኣማን ቶምቦሳ ካብ ተሰነይ ብ7 ነጥቢ ራብዓይ ሳይሞን ሰመረ ካብ ባሮንቱ ብ7 ነጥቢ ብመዓል ተበሊጹ ሓምሻይ ላሜክ ዕቁባዝጊ ካብ ኣቁርደት ድማ ب5 ነጥቢ ሻርሻይ ብምዃን ውድድሮም ዛዚሞም 25 ተቐዳደምቲ ካልኣይ ዲቪዥን ኣብ ተመሳሳሊ መድረኽ 210 ኪሎ ሜትር ምሽፋን ኣብ ዝተኻየደ ውድድር ናትናኤል ኣብርሃም ካብ ባሮንቱ ብ12 ነጥቢ ሄርሞን ሓጎስ ካብ ባሮንቱ ብ11 ነጥቢ ናሆም መንግስት ካብ ባሮንቱ ብ9 ነጥቢ ኢሳቅ ተወልደ ካብ ኣቁርደት ብ7 ነጥቢ ሳሙኤል በየነ ካብ ባሮንቱ ብ7 ነጥቢ ብመዓል ተበሊጹ ጃዕፈር መሐመድ ካብ ተሰነይ ብ5 ነጥቢ ብውልቂ 6 ተቐዳደምቲ ካብ ቀዳማይ ክሳብ ሻርሻይ ተርታ ሓዝ ውድድሮም ዛዚሞም 6 ተቐዳደምቲ ዳኮርሶ ደቂ ኣንስትዮ ኣብ 3 መድረኻት 9 ኪሎ ሜትር ንምሽፋን ኣብ ዝተኻየደ ቅድድም ወደ ብርሃነ ብ21 ነጥቢ ኤልሻሌ ማእከል ብ10 ነጥቢ ወይንታ ተኸስተ ብ9 ነጥቢ 3 ተቐዳደምቲ ካብ ባሮንቱ ካብ ቀዳማይ ክሳብ ሳልሳይ ደረጃ ብምሓዝ ውድድረን ዛዚመን 11 ተቐዳደምቲ ማውንቴን ባይክ ናይ ደቂ ኣንስትዮ ኣብ ተመሳሳሊ መድረኽ 42 ኪሎ ሜትር ንምሽፋን ኣብ ዝተኻየደ ቅድድም ኣዋጥፍ ያሲን ካብ ኣቁርደት ብ21 ነጥቢ ቀዳመይቲ ክትከውን ከላ የሩሳሌም ገርግሽ ካብ ኣቁርደት ብ15 ነጥቢ ካልእቲ ሰላም ሃብቱ ካብ ባሮንቱ ብ10 ነጥቢ ሳልሲት ኮይነን 18 ተቐዳደምቲ ቀዳማይ ዲቪዥን ናይ ደቂ ተባዕትዮ ኣብ ሰለስቲኡ መድረኻት 240 ኪሎ ሜትር ምሽፋን ኣብ ዝተኻየደ ቅድድም ኣቤል ኪዳን ብ18 ነጥቢ ፍትሓዊ ዮሃንስ ብ15 ነጥቢ ሮቤል ስምዖን ብ11 ነጥቢ
ሰለስቲኦም ተቀዳደምቲ ካብ ተሰነይ ካብ ቀዳማይ ክሳብ ሳልሳይ ደረጃ በመሓዝ ውድድሮም ፈጺሞም ኣብ መወዳእታ ናይቲ ሰለስተ መዓልቲ ዝቐጸለ ቅድድም ምሽክለታ ብደረጃ ዞባ ጋሽ ባርካ ንኡስ ዞባ ባረንቱ ኣብ ናይ ሳልሳይ ዲቪዥን ደቂ ተባዕትዮ ብ26 ነጥቢ ኣብ ናይ ካልኣይ ዲቪዥን ብ50 ነጥቢ ኣብ ናይ ደቂ ኣንስትዮ ዳኮርሶ ድማ ብ40 ነጥቢ ቀዳሚት ብምዃን ክትዕወት እንከላ ኣብ ቅድድም ማውንቴን ባይክ ናይ ደቂ ኣንስትዮ ንኡስ ዞባ ኣቁርደት ብ46 ነጥቢ ቀዳሚት ኮይና ክትዕወት ክኢላ ኣብ ናይ ቀዳማይ ዲቪዥን ናይ ደቂ ተባዕትዮ ድማ ንኡስ ዞባ ተሰነይ ብ50 ነጥቢ ጎብለል ኮይኖም ውድድሮም ዛዚሞም ኣብ መወዳእታ ንዕውታት ዝተዳለወ ናይ ገንዘብን ዋንጫን ሽልማት ካብ ኢድ ዝተፈላለዩ ሓለፍቲ ተዋሂቦም ትማል ሶኒ ኣብ ሰዓታት ምሸት ብፌደሬሽን ኩዕሶ ሰኪዔት ዞባ ማእከል ናይ ሳልሳይ ዲቪዥን ደቂ ተባዕትዮ ካብ 13 ጋንታታት ዝተዋጹ ብሉጻት ተጻወቲ ከዋኽብቲ ንኻልኣይ ግዜኡ ኣብ ሜዳ ቦቸፊላ ቀጺሉ ነይሩ እዚ ግጥም እዚ ኣብ መንጎ ሕሪት ጋንታ ኤን ሕሪት ጋንታ ቢን ኣብ ዘካየደ ውድድር ሕሪት ጋንታ ኤ 56 ብ49 ተዓዊታ እዚ ሎሚ ረቡዕ ካብ ሰዓት 7 ናይ ምሸት ዝቕጽል ጸወታ ሕሪት ጋንታ ኤ ምስ ትዕወት ጎብለል ብልስቲ ጋንታ ከዋኽብቲ ማለት ኦል ስታርስ 2022 ዘውዲ ክትደፊኣ ክቡራት ተዓዘብትና ንሎሚ ዕለት ዝተዳለወ ዜና ስፖርት ኣብዚ ተፈጺሙሎ ምስ ካልእ መደባት ኤሪቲቪ ንገርፈኩም ብወገነይ ሰላም